سلام كبراتن تخطاتلتي مزاناق عمدبات سينما سمري كمكنيخم زي تفلالي وقعتات قريبنا لنا لايك سبسكرايب شير مقبارقن اي ترسعو اي تزنقعو بحدا نخي حدا هبتام سبعي ودو ابتنا يقوبزنا قزي بس حمو ገንዘብ እናጥፈኤ ከሸግሮ ጀመረ አቡ እንተኸልኦ አዲው እናሐበት ገንዘብ ከምድላዩ እናሐበት ብዙሕ ገንዘብ እናጥፈያ ሸገሮም በዝኻ አቦናደን በቲ ብዙሕ ምጥፋእ ገንዘብ እንታይ ከም ዝገብሮ ጥፎም ስለዚ ኢታ አቦ ምስ በዓልቲ ቤቱ ተመኺሩ ንወዱ ካበዲኻ ሓደ ብዙሕ ገንዘብ ሒዝካ ምጻእ ኢሉ ናበዲው ሰደዶ እቲ ወዱኻ ነቲ ገንዘብ ሒዝዎ መጸ እቲ አቦ ንወዱ ኣብ ከረጺታ ኣትዎ በሎሞ ኣብ ከረጺታ ኣትዎ ናብ ሓደ ዓብርዋ ድርብዮ ኢሉ እቲ ኣቦ ብዝሓተቶ እቲ ወዱ ከይተገደሰ ሱቕ ኢሉ ኣብ ትሩባ ድርብዮ ብድሕሪ እዚ ኣቦናደን ተመኺሮም ፈጺሞም ገንዘብ ከይህቦ ተሰማምዑ እቲ ወዶም ዓቕሉ ክሳብ ዝጸቦ ኾነ ከዓይኻ ግድን ኮኖ ብዙሕ ጽዒሩ ቁሩብ ገንዘብ ብዝሓዘ ኣቦኡ ገንዘብ ሒዙ ክመጽእ ጸውዕ እሞ ናብ ትሩባ ሒዝዎ ኸደ በል ሕጂ ዝገንዘብካ ድርብዮ በሎ ወየ ወዱ ነክፈረግ በለ ምስንዳውና ሸገሮ አቡን ወዱ ነቲ ገንዘብ ናብ ትሩባ ክድርብዮ ደጊሙ ደጋጊሙ ሓተቶ አቦይ እዚሲ ብዙሕ ተጻዒር ወዩ ኣይድርብየን ኢሉ ኸዓ መለሸሉ አቡኡ ኸዓ በል ወደይ እቲ ትጻወተሉን ናብ ርባ ዝደርበኻዮ ገንዘብን እውን ኣነ ብዙሕ ጽዒረ ዝረኸብክዎ እምበር ብኸምኡ ከም ዘይረኸብክዎ ፍለጥ ኢሉ ገለጸሉ እሞ እቲ ወዲ ካብቲ ዓለት እቲኣ ጀሚሩ ገንዘብ ጽዕርካ ከም ዝርከብ ስለ ዝፈለጠ ገንዘብ ምቁጣብ ካለ ከም አቡኻ ሃብታም ኮነ ይበሃል ስለምንታዮም ዕለት ሽመትና ወሰኹ ላዕሊ ኣብጽሕምዎ ዘለው ኢሉ ሓደ ሰብ ንሓደ ልባም ሰብኣይ ምስ ሓተትዎም ንሶምካ ቀልጢፉ ላዕሊ ክበጽሕ እሞ ካብኡ መስወደቐ ከይትንሲ ኢሎም እዮም ኢሎም መለስሉ ይበሃል ኣብ ሓደ ሓዘን ሓደ ዓብ ሰብ ኣተዎ እሞ እቶም መንስያት ኣብቲ ቦታ ዓበይቲ ተቐሚጦም ኣብዚ ኮፍ በሉ ስለ ዝበልዎም ኣብ ሓደ ዘይምችኡ ቦታ ኮፍ በሉ ደሓር ካብቶም ዝረኣይዎም ዓበይቲ ንዑ በዚ ኮፍ በሉ በዚ ሕሸኩም ኢሎም ዓደሞም ሕደገንዳ ኣብዛ ዘለኽዋ ቦታ ትሕሸኒ ኣምላኸ ኣረገውቲ ክወስድ ኢሉ እንተመጸ እቶም ንኣሽቱ ኣብኡ ይጸንሕዎ እሞ ዓበይቲ መሲልዎ ሒዝዎም ይኸይድ ኢሎም መለሽሎም ፍርሒ ሕማቕ ከም ዝኾነ ከዕልሉ ከለው ሓደ ናይ ሓቂ ፍርሒ ዘጋጠሞ ሰብኣይ ከም ዝስዕብ ገይርዋ ዘንተወ ኣብ ዓዲ ስለ ዝቕመጥ ጠስሚ ካብ ከብተይ ዝረኸብክዎ ኣብ ገሮኛ መልኤ ናብ ከተማ ከይደ ክሸጦ ኢለ ዓድጊ ጽዕነ ከም ትልሙድ ኣጋ ጽባሕ ለይቲ መገሻ ጉዕዞ ጀመርኩ በይነይ ስለ ዝነበርኩ ኣብቲ ጽሙዋ ሓደ ዘፍርሕ ሓሳብ መጸኒ ኣብ ሓደ በለስ ዘለዎ ቦታ ቀረብኩ ኣብ በለስ ሰይጣን ኣሎ ዝብል ባህሊ ስለ ዘሎ እዚ ሓሳብ እዚ ብኡንቡ ኣብ ሓንጎለይ መጸኒ ክወጽእ እውን ኣይከኣለን ፍርሂና በርትዐ ኸደ ናብቱ ቦታ እናቐረብኩ ክኸይድ ከለኹ ገልጠም ዝብል ድምፂ ክሰምዕ ጀመርኩ እምባር ሓቂው ኢለ ሓሲበ ብስም አብ ወወልድ ወመንፈስ ቅዱስ እናበልኩ ክደግም ጀመርኩ እቲ ድምፂ ግና ኣይቋረጸን እቲ ናተይ ብስም አብ እናተሃወኸን እናተቖርጸን ከደ በዚ እናተሃላለኽኩ ንቕድሚት ከትኩሞ ኣብታ በለስ ዘላታ ቦታ ክበጽሕን ሓደ ነገር ገልጠምጠም እናበለ ክጐንጸንን ሓደ ኾነ ኣነ ኸዓ ብፍርሒ ዝኣክል በስ እናበልኩ ኣብ ዘለኽዎ እግረይ ጠሊሙን ወደቕኩ ለካ ሓደ ካብ ከተማ ንዓዱ ዝምለስ ዝነበረ ሰብ ኣብ ካልእ ዓዲ ሓዲሩ ኣንጊሁ ዓዱ ኸኣቱ ኣድጉ ጥሩሑ ገርወኛ ጽዕኑ ይመጽእ ነይሩ ኣብታ ዝወደቕኩላ ቦታ ብዝበጽሐ ከምቲ ናተይ ሕሳብ ስለ ዝነበሮ ወዲቐ ብዝጸናሕክዎ ጸልማ ስለ ዝነበረ ከምቲ ናተይ ተሓሳስባ ስለ ዝነበሮ ሰይጣን ረኸበኒ ክብል ኣብ ልዕለይ ወደቐ ክሳዕ ዝወጋሕ ልብና ኣይተፈለጠናን ሃሰስ እንተበልኩ ዘተንፍስ ሰብ ዲኻ ኢለ ድማ ሓተትክዎ ንሱ ኸዓ ንስኻ ኸ ሰብ ዶ ኢኻ
ኢሉ ሓተተን እሞ ሰብ ምዃንና ፈሊጥና ካብቲ ወዲቕናዮ ዝነበርና ቦታ ተንሳእና በልጉድና ኸይንወፅእ ኣይንነጋገር ኢልና ተፈላለና ግናኸ ሰብ ዝገበሮ ምድሪ ነገሮ ስለ ዝኾነ እንሆ ኣዘንትወልኩም ኣለኹ ኢሉ ዛንትኡ ዓፀወ ሓደ እዋን ባንዳ ከም ኣመሎም ንዓዲ ኩነታት ክፈልጡ ኸዱ ከም ትሉሙት ከዓ ኣብታ ዝሓድሩላ ዓዲ እቲ ኳደረ ንሓደ ተረኡ ዝበፅሐ ገባራይ ሎሚ ግዲኻ እሞ ሓንቲ በጊዕ ሓሪትካ ነዞም ባንዳ ኣድርሮም ኢሉ ኣዘዘው ወዮ ገባራይ ትእዛዝ ከየፍርስ ጸገም ኮኖ ነይቲ በጊዕ ከም ዝሓርድ ድማ ዓቕሉ ጸበቦ ጥሪትካ ክትሓርድ ኣዝዩ ኣሸጋሪ እሞ ስለዚ ዓይኑ ዓሚቱ ሓንቲ በጊዕ ወሲዱ ሓሪዱ ክስጥያ ኸሎ ሓንቲ ድሙ መጽያ ኛው ኛው እናበለት ኣሸገረቶ ንሱኻ ዱም ዱም እናበለ ብሓርቆት ከባርራ ተጋደለ ግናኸ ስቕ ክትብል ኣይከኣለትን ከመይ ድሙ ድሃይ ከራን ጨና ስጋን ኣይግብራን ስለ ዝኾነ ኛው ኛው እናበለት ኣሸገረቶ እሞ ዱም ኢልዋ ምኻድ ምስ ኣቤቶ ደም ተሓለቢ ስጋ ክትበልዕ እንተደሊኺ ባንዳ ዘይትኽተቢ ዱም እየ ዝብለኪ ዘለኹ ኢሉ ብሓርቆት መለሸላ ሓደ ሰብኣይ እተን ዝወለድወን ኣዋልድ ጥራይ ስለ ዝነበራ ነታ ዓባይ ጓሎም ምሳይ ደቅስ እሞ ወድን ተወለድኩ ሓው ክትርኽባ ኢሎም ሓተትዋ እታ ጓሎም ከዓ እዚ ከመይሉ ይኸውን ምስ ኣቦያ ይድቅስን ኢላ ኣበየቶም እቶም ሰብኣይ ከዓ ኪድሞ ቆርበት ዝብኢ ገዚእ ክምፂ በልዋ ወያ ጓሎም ከዓ ንዕዳጋ ወሪዳ ሓደ ቆርበት ዝብኢ ገዚኣ መጸት እኖ ሒዘ መጽየ ኢላ ከዓ ነገረቶም በሊ ጽባሕ ንግሆ ነዚ ቆርበት ዝብኢ ሰፊኺ ተኸዲንክዮ ንዕዳጋ ውረዲ በልዋ እዝስቲ ስለ ዝነበረት ነቲ ቆርበት ዝብኢ ሰፊያ ተኸዲና ንዕዳጋ ወረደት ወይለይ ቆርበት ዝብኢ ተኸዲና እዋ ረኣይዋ እናበለ ብዙሕ ሕዝቢ ይስዕባ ነበረ ካብቲ ሓደ ጫፍ ዕዳጋ ናብቲ ሓደ ጫፍ በፂሓ ክትምለስ ከላ ብዙሕ ሕዝቢ ሰዓባ ከምዚ ኢላ ናብ ቤታ ተመልሰት ኣቦኣ ይሂ ከመይ ኮንኪ ኢሎም ሓተትዋ ንሳኻ ኩሉ ሰብ ተደኒቑ ብዙሕ ሕዝቢ ደድሕረይ ክኸይድን ክምለስን ከለኹ ስዒቡኒ ኢላ ገለጸትሎም እንደገና ኸ ጽባሕ ነቲ ቆርበት ዝብኢ ተኸዲንኪ ንዕዳጋ ውረዲ ኢሎም ኣዘዝዋ እቲ ሕዝቢ ገሊኡ ዘይረኣያ እዋ ክዳን ዝብኢ ተኸዲና ጥዒቱ ደያ ጽልልቲ ደኣ ኸይትኸውን እናበሉ ደድሕሪኣ ይስዕቡ ነበሩ እቶም ብቕድሚኡ መዓልቲ ዝረኣይዋ ግና እዚኣ ደኣ እታ ናይ ትማል እንደያ ክላ እንታይ ክርየላ እናበሉ ኣብዘት ዘለዎ ደው ኢሎም ኣሕለፍዋ ንቤታ ብዝተመሰት ኣቦኣ ሎሚ ኸ እንታይ ርኢኺ እንታይ ከሰማዕኪ ኢሎም ሓተትዋ ንሳኻ ገሊኦም ዘይረኣዩኒ ደድሕረይ እናተደነቑ ስዒቦምኒ እቶም ዝረኣዩኒ ግና እዚኣ ደኣ እታ ናይ ትማል እንደያ እንታይ ክርየላ ኢሎም ኣብዘት ዘለዎ ደው ኢሎም ኢላ ኣዘንትወትሎም ሕጂ እውን ከምኣ ተኸዲንኪ ንዕዳጋ ጽባሕ ውረዲ ኢሎም ኣቦኣ ንዕዳጋ ክትወርድ ኣዘዝዋ ንሳ እውን ከይሰልኬት ንዕዳጋ ነቲ ናይ ዝብኢ ቆርበት ተኸዲና ካብቲ ሓደ ጫፍ ዕዳጋ ናብቲ ሓደ ጫፍ በፂሓ ተመሊሳ ዝኾነ ይኹን ሰብ ኣይተገደሰላን ምናልባት እንተነበረኻ እዚኣ እታ ናይ ትማሉ እንደያ ኢሉ ብሸለልታ ዝዛረብ ተዘይኮይኑ ካልእ ኣይነበረን ኣቦኣ ሎሚ ኸ እንታይ ርኢኺ እንታይ ሰማዕኪ በልዋ ሎምስ ዝግደሰለይ ሰብ እኳ ኣይነበረን ካብቲ ሓደ ጫፍ ናብቲ ሓደ ጫፍ በፂሐ መጽየ ወላ ሓደ ሰብ እኳ ይሰዓበንን ኢላ መለሸት በዚ ኸምዚ ኣቦኣ እምበኣርከስ ሰብ ንግዚኡ ደኣዩ ዝኾነ ነገር ዘደንቆ እምበር ንኹሉ ነገር ብኡኑ ብኡ ዝርስዖ ወይ ድማ ዝለምዶ ስለዚ ንዕዳ ኢሎም ካብኣ ወዲ ወለዱ ብዙሓት ዘርኢ ኸዓ ሓደጉ ይበሃል ሓደ ሰብኣይ ሰኽራም ስለ ዝነበረ ንስድርኡ ግዲ ኣይነበሮን ግናኸ ሓንቲ ጓሉ ኣዝያ ትፈትዎ ነበረት ንሱ እውን ይፈትዋ ነበረ ግናኸ ካብ ስኽራኑ ኣይተመሰን ካብ ኣብ ገዝኡ ዝሓድሮ ኣብ መስተ ዝሓድሮ ይበዝሕ ነበረ ሓደ መዓልቲ ንሱ ኣብ መስተ ውዒሉ ኣብኡ ምስ ሓደረ ጓሉ ሓሚማ ቀንያ ሞተት ለይቲ ሙሉእ ክነግርዎ ኢሎም ጎረባብቱ ክደልይዎ ሓደሩ
ዓጋ ወጋሕታ ኣዝዩ ስኸይሩ ሰንከልከል እናበለ ኸሎ ኸዓ ረኸብዎ። በቲ ኩነታቱ ጉህዮም ኣብ ክንዲ ገዛ ወሲዶም ኩነታት ጓሉ ዝነግርዎ እዚ ሰኽራም እዚ እንታይ ስርዓት የድልዮ ብምባል ኣንታ ሰኽራም ምሉእ ለይቲ ንዓኻ ክንደሊ በልጓልካ ሞይታያ ንደልየካ ዘለና በልዎ እሞ ንሱ ኸዓ ትቕብል ኣቢሉ መንዳ ቡን ከፍልሓልናዩ መን ከፍልሓልናዩ ቡን ኢሉ መለሸሎም። ሓደ ዓብ ሰብኣይ ምስ ብጸቶም ክኸዱ ጸኒሖም ክፋላለዩ ከለዉ ብንስተዩ እተው እንተበልዎም ብኡነ ኣይሰትኔ ድሓን ገዛ ክኸይድ ኢሎም ይምልሹ ነበሩ። ከምዚ ኢሎም እናተሓቱን እናመለሹን ብዙሕ ጊዜ ኣሕለፍዎ። ሓደ መዓልቲ ይዘንብ ስለ ዝነበረ እቲ ምስኦም ዝነበረ ብጻዮም በሉ ሕጅስ እተው ብንሰቲኹም ትኸዱ ብኡ ኣቢልኩምካ ተዕቅሉ በሎም እሞ ኣብ ገዛ ኣተው። ኣብ ገዛ ብዝኣተው ከመይ ዝበለ ጽራይ ስዋን ፍትፍት ቅጫን ብዝተቐረበሎም እዛ ቡን እትበሃል እዚ ኹሉ ሽሻይ ምዃኑ እንተ ዝፈልጥ ደኣ ኩሉ ጊዜ ንቡን ክብል ማኣተኹ ነይረ እንድየ እናበሉ ቅድሚ ሕጂ ዘጥፍኦ ዕድል እናሓሰቡ ኣስሓቕዎም ይበሃል። ወድሓንኩም وستستا سحاب سوني تروفتا نخسر النهار سينما سمري عب سينما سمري تطعم زنك الحوري وعاما كوميدي دراما حلالات وزاتا سبورت فيلمي